ቅዱስ አሐዱ አምላክ አሜን። በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ምስጢረ ስላሴ በፍጹም ስላሴ በመተአምን ስላሴ ስላሴክንዮ ስላሴክን ሓደ ኮይኑ እንታይ ክርስቶስ ተኮነ ይስም በአካል እንታይ ሓደ ኮይኑ በባህሪ በስልጣን በፍቃድ በመለኮት እንታይ ከስሞ አብ ወልድ መንፈስ ቅዱስ እንታይ ከግብራ አብ ወላዲ ወልድ ተወላዲ መንፈስ ቅዱስ ሰራጺ አብ ማለት እንታይ ማለት እዩ? አባ ለምን አባ ናይ ወልድ ወልድ ማለት ከ ውሉድ ለምን ውሉድ ናይ አብ መንፈስ ቅዱስ ማለት ከ ሰራጺ ካብ መን ዝሰረጸ ካብ አብ ካብ ወልድ ከይስርጽ እዩ አይሰርጽም። እንታይ ዳ ዮሐንስ ኣብ ምዕራፍ 16 ቁጽር 15 እንዘይ ይነስርጽ ዝበለ የማይሰርጥ ኢሉ ቃል ይነስ ዝበለ እምበር ቃል ከአበይ ኢሉ ይነስ እኔ ኢሉ ዳስቕ ኢሉ ወይነግረኩም ዝበለ እምበር አካል ዝበሃለ እንታይ እዩ? ኢድ እግሪ ዓይኒ ስኒ አፍ ጽፍሪ ካብ ጽፍሪ እግሪ ሒዙ ክሳብ ጨጉሪ ርእሲ ንአብ ፍጹም ገጽ ፍጹም መልክዕ ኣለዎ ንወልድ ፍጹም ገጽ ፍጹም ኣካል ፍጹም መልክዕ ኣለዎ ንመንፈስ ቅዱስ ፍጹም ገጽ ፍጹም ኣካል ፍጹም መልክዕ ኣለዎ ስላሴ መልክዖም ሰብ ይመስሉ ስላሴ ኣካሎም ከመይ እዩ? ብሉእ ሰፊሕ በድ ናይ ሰብከ ጸቢብ ንሱን ግዙፍ ምልኣትምከ ከመይ እዩ? ከም ብርሃን ከም ብቃዕ ከም ንፋስ ስፍሓትምከ ካብ ጽርሐ ኣርያም ንላዕሊ ቁመቱ ካብ በጋለት ንታሕቲ መሰረቱ እዚ ስለዝኾነ ሰብ ብዝፈልጦ መንጋር እዩ እምበር ንስላሴ ዓለም ኣይስለምን ስላሴ ንዓለም ይስኑ እምበር ርቀቶም ካብ ኩሉ ንፋስ ዝለቅቕ ካብ ንፋስ እሳት ካብ እሳት መላእክቲ ካብ መላእክቲ ነፍስና ትረቅቕ ካብ ነፍስና ድማ ስላሴ ይረቁ ነፍስና ንስላሴ ከመይላ ትራዮ ከም እምባ ናይ ስላሴ ባህርያም እንታይ እዩ? ዘጨንቕ ዘይሓምም ዘይታክም ዘመውት ናይ ሰብከ ጸማኢ ሓማሚ ደካሚ መዋቲ ስላሴ ንሓደ ስሞም እንታይ እዩ? እግዚአብሔር ኣምላክ ፈጣሪ ጸብኣል ኣዶናይ መለኮት ናይ እግዚአብሔር ወልድካ ስመስጋዊ እንታይ እዩ? ኢየሱስ ክርስቶስ መድኃኔ ዓለም አማኑኤል ኢየሱስ ማለት እንታይ ማለት እዩ? ፈውሲ ክርስቶስ ማለት ከ ክቡር መድኃኔ ማለት ከ ተሰቂሉ ዓለም ዝታለ ዓለም እትበለ እንታይ እዩ? ሰብ አማኑኤል ማለት ከ ኣምላክ ኮነ ሰብ ዝኾነ ሰብ ኮነ አምላክ ዝኾነ ናይ ሰብ ባህሪ ስሙ እንታይ ይበሃል? ሰብ ናይ ግብሪ ስሙ ከ መላእክት ሰይጣን ይበሃል እንታይ እንተገበረ መላእክት ይበሃል? እንተጠመ እንተጸለ እንተተፋቀረ እንተቆረበ እንተሰገደ እንታይ እንተገበረ ከ ሰይጣን ይበሃል? እንተዘይ ጸመ እንተዘይጸለ እንተዘይ ተፋቀረ እንተዘይ ቆረበ እንተዘይ ሰገደ ስላሴ በኩሉ መላእክት ድዮም? እወ ብሰማይ ብምድሪ ብባህሪ ብየብስ ብእንስቲ ብእምኒ ብእንስሳ ብኣራዊት ብሃጣን ብጻድቃን ብኣጋንንት ብመላእክት ኣብ ሃጣን ከመይ ኢሎም ይሃቱ?
كم زدقنا حوي كم أب قراء ظلام يس أب كم كميلهم يحضروا كم أب فانوس ظلام بلاتي كم أب برجقة ظلام يس أب كهف أب صبري ألودا وألو أجوكنا أجوكم كميدا برهان صحايا تيتيك أجوكم إيو راتنا يكالنا